جزيف الدهي كسام مدمساس حمسان كلتن كقاطن قلي حلبت بصوت متليخه حدا خاني صقا ني قدمت حدا خاني دخرت اخات واقع نرجع نصلا قتلكاس كاب صلاعي كتسنق كاب زدعب نجر امنت يلن سقعت زردعك كنصنح سلا زلنا نحن ينبر ايصناحيو يا محرشات تتبع مسا بلعلي بتاعت غازا انكو دينا تبان تخفل زرايت 50 كده نركع محرشه اي مونغو تقطيط كنفكل زخالنا مجمرتان نادو سلا زفنكلنا حمد بينا دون خركب يكالو حمد بينا دون خركب يكالو እቲ ኣብ 1978 ብደገፍ ሕብረት ሶቪየት ካብ ኣፍ ደገ ኣስመራ ዝሊቑ ንሳሕል ክወርድ ዝተገደደ ህዝባዊ ግንባር ሓርነት ኤርትራ ን10 ዓመታት ዝኣክል ኣብ ከቢድ ናይ ምርብራብ ውግእ ተጸሚዱ ውጽኢት ናይትን ዓመታት ዝተኻየደ ደማዊ ኩናት ድማ ኣብ መፋርቕ ሰማንያታት ናብ መድረኽ መጥቃዕቲ ተሰጋገረ ንዓቕሚ ሰራዊት ኢትዮጵያ ዘዳኸሙ ሓያለ ስልታውያንን ስትራቴጂካውያንን ተበግሶታት ክወስድ ድሕሪ ምጽናሕ ከኣ ሓደ ልዑል ስምብራት ዝገድፍ መጥቃዕቲ ክወስድ መደበ ላዕለዋይ መሪሕነት ህዝባዊ ግንባር ሓርነት ኤርትራ ኣብ ናይ ጥሪ 1988 ኣኺቡ ነቲ ንጎኒ ካብ ገማግም ቀይሕ ባሕሪ ዝርከብ ጎላጉል ክሳብ ሩብዓን ሰባ ኣብ 165 ኪሎ ሜትር ንዕምቆት ድማ ካብ ኣፍ ደገ ናቕፋ ክሳብ መስሓሊት ኣስታት 100 ኪሎ ሜትር ብጠቕላላ ኣብ 16000 ትርቢዒት ኪሎ ሜትር ስፍሓት ዝዝርጋሕ ቦታታት ዝተዓርደ ግንባር ናቕፋ ናፍዓበትን ሓንሳብን ሓዋሩን ክፈርስ ወሰነ እቲ ንትሽዓተ ዓመታት ዝኣክል ኣብ ጎቦታት ናቕፋ ዓሪዱ ዝተዋግአ እዝናደው ብ11 ብርጌዳት ዝቆሙ 3 ክፍለ ጦራት ናይ ምድረ በዳ ልዑል ተመክሮ ውግእ ዝደለበ ዘርኣይ ደረስ ተባሂሉ ዝጽዋዕ ምኩሕ መበል 29 ሜካናይዝድ ብርጌድ ካልኦት 9 ናይ ታንከኛ ጸረ ነፈርቲ መድፈዐኛን ቢኤምን ወሃብቲ ደገፍ ናይ ኣጋር ከቢድ ብረት ሻለቃታትን ናይ ሓለዋ ተደረብቲ ሻምበላትን ዝቆምዎ 20,000 ዝግመት ጽሩይ ተዋጋኢ ሰራዊት ዝነበሮ እዝዩ ካብ ሙሉእ ሰራዊት ኢትዮጵያ ዝበዝሐን ዝበለጸን ኣጽዋር ዝዓጠቐ ዝሓየለ ክፋል ናይቲ ህዋሰ ተባሂሉ ብኣሕጽሮት ዝጽዋዕ ካልኣይ ኣብዮታዊ ሰራዊት ዝኾነ እዝናደው 16 ናይ 130 47 ናይ 122 ሚሜ ብድምር 63 ስትራቴጂካዊ መዳፍዕ 12 ቢኤም 21 ወንጨፍቲ ሮኬታት 37 ከበድቲ ረሻሻት ዙ 23 ልዕሊ 50 ታንክታት ዘይተኣደነ ማእከላይ ረሻሻትን መዳፍዕን ዓጢቑ ዝነበረ ብቐሊል ዘይድፈር እዝዩ ካብ ኩሎም እዝታት ኢትዮጵያ ዝበዝሑ 13 ሶቪየታውያን ወተሃደራዊ ኣማኸርቲ ዝተመደቡሉ እዝ ምንባሩ ድማ ካልእ ፍሉይነት እዩ ካብ 10,000 ዘይሓልፉ ተጋደልትዮም ምስ ርብዒ ናይቲ ናደው እዝ ዝዓጥቆ ዘይዳረጋ ኣጽዋር ዓጢቖም ኣብ ሓመድ በናደው ተሳቲፎም ንሳቶም ኣጸቢቖም ዝተኣማመኑሉ ጸብለልቶኦም ኣጽዋሮምን ብዝሖምን ዘይኮነ እቲ ካብ ናይ ወተሃደራት ደርግ ዝበረኸ ሙሉእ ነብሰ ምትእምማንን ፍናንን ልዑል ናይ ኩናት ክእለት ተወፋይነትን ወተሃደራዊ ብልሓቶምን እዩ እቲ ንግንባር ናቕፋ ፍሪሱ ንኸተማ ፍዓበት ብምሕራር ንእዝናደው ክድምስስ ዝተወጠነ መጥቃዕቲ ቅድሚት እዋን ኣብ ሓርነታዊ ቃልሲ ህዝቢ ኤርትራ ብተጋደልቲ ካብ ዝተኻየዱ መጥቃዕትታት እቲ ዝሰፍሐ እዩ ነቲ ስርሒት ካብ ኩሎም ቅድሚኡን ድሕሪኡን ዝተኻየዱ ውግኣት ዝፈልዮ ጸላእ ሃዲሙ ንኽወፅእ ዕድል ዘይህብ ደምሳስ መጥቃዕቲ ምንባር እዩ ዘይከምቶም ጸላእ ንኽሃድም ዕድል ዝህቡ ግንባራዊ መጥቃዕትታት ከዓ እቲ ስርሒት በዞም ዝስዕቡ 6 ክንፍታት ዝቐውም ምሉእ ቀለቤታዊ መጥቃዕቲ ተሓንጸጸ
ካብ ኣምባ ክሳብ ኣራሃፀት ዓበን ሩባ ጠልቀስን ዓሪዱ ንዝነበረ ናይ 19 ክፍለ ጦር 2 ብርጌዳትን ተደረብቲ ኣሃዱታትን ዝገጥም ክፍለ ሰራዊት 16 ኣብ ጎቦታት ሮረትን ሩባ ሕዳይን ንዝነበረ 19 ክፍለ ጦር ዘጥቅዑ 4 በጠሎንታት ናይ ክፍለ ሰራዊት 61 ሓደ በጠሎኒ ናይ ክፍለ ሰራዊት 52 ምስ ሓደ ሓይሊ ናይ ክፍለ ሰራዊት 16 ሜካናይዝድ ብርጌድ 34 ካብ ሞጋዕ ክሳዕ ማዕሚደን ዝነበሩ 14 ክፍለ ጦርን 29 ሜካናይዝድ ብርጌድን ዝገጥሙ 2 ብርጌዳት ናይ ክፍለ ሰራዊት 85 2 በጠሎንታት ናይ ክፍለ ሰራዊት 61 ምስ ሜካናይዝድ ብርጌዳት 63 23 ካብ ሰሜናዊ ባሕሪ ነቒሎም ብምብራቃውን ደቡባውን ኣፍዓበት ዘጥቅዑ ናይ ክፍለ ሰራዊት 85 ሓደ ብርጌድን ናይ ክፍለ ሰራዊት 61 2 በጠሎንታትን ናይ ብርጌድ 98 ዞባዊ ሰራዊትን ብየማናይ ጫፍ ናይቲ ግንባር ኣብ መንጎ ዓላጋን ሸከናብን ምስ ዝነበረ 21 ክፍለ ጦር ዝገጥሙ 5 በጠሎንታት ናይ ክፍለ ሰራዊት 70 ኣብ መገዲ ኣፍዓበት ከረን ሰሊኹ ብምእታው ናብ 2 ተመቒሉ ንድሕነት ናደው ብኸረን ንዝመጽእ ረዳት ኣብ ክሳድ መስሓሊት ዝዓገተን ካብ ግንባራት ንዝሃደመ ኣጽዋርን ሰራዊትን ናደው ዝኸትርን ክፍለ ሰራዊት 52 ነቲ ደምሳስ ይከበባ ዘቆሙ ኣሃዱታት ህዝባዊ ግንባር እዮም ن80 مئታዊ ተዋጋኢ ዓቕሚ ህዝባዊ ግንባር ሓርነት ኤርትራ ዘሰለፈ ስርሒት ምድምሳስ እዝናደው እምብዛ ሰፊሕን ማልያ ዘይብሎም ቅያታት ዝተሰርሐሉን ብምዃኑ ኣብ ውሑዳት ደቃይቕ ብምልኣት ክትገልጾ ከቢድ እዩ እዚ ሰነዳዊ ፊልም ክድህስሶ ነቒሉሉ ዘሎ ኣተኩሮ ሓደ ኣካል ናይቲ ብሽዱሽተ ማእዘናት ክፍጸም ዝተወጠነ ክንፊ መጥቃዕቲ ጥራይ እዩ ክንፊ መጻወድያ እዚ ኣብ ወተሃደራዊ ታሪኽ ሰውራ ኤርትራ ዝዓበየ ብስልኳ ኣቲኻ ዝተፈጸመ መጥቃዕቲ ክኸውን ዝኽእል ኣብ ጽርግያ ኣፍዓበት ከረን ዝተመደበ ክንፊ መጻወድያ ብቐንዱ ንክፍለ ሰራዊት 52 ናይ ትውድብ ተዋሂቡ ብወተሃደራዊ መዓየሪ ክፍለ ሰራዊት ሙሉእ ብስልኳ ኣብ ሕምብርቲ ጸላእ ኣቲኹ ዋጋእ ከተእትዎ ርጉጽነት ዓወትካ እምብዛት እተኣማመነሉ ክኸውን ኣለዎ ውድብ ህዝባዊ ግንባር ግን ንክፍለ ሰራዊት ሙሉእ ክሳብ ክንድዚ ኣብ ዝኣክል ናይ ግብ ወይ ክብ ዝመስል ሓደገኛ መንቀራቐሮ ክእትዎ እንከሎ ክሳብ ክንደይ ተኣማሚን እዩ ምትእማን ነይርና በትውጥን ትተኣመን ኢኻ እቲ ተልእኾ ተዋሃበ ኣህዱታት ብግንባር ዘሎ ከም ዘይግድዓና ንፈልጥ ሙሉእ ምትእማን ይዘለና እቲ ፀገም ብመፅእ ንሱ ምስ ደፍኦ ትተደፍአ ሓይሊ ኣባና ከመይሉ ይድራዕ እምበር ንሶም ከይፈሽሉሞ ንሕና ኣብ ሓዲግ ተቃቂርና ተሪፍና መውፅእ ከይንስእን ዝብል ጥርጠራ ብመሰረቱ የለን ድልድል ዝኾነ ዓቕሚ ንጹር ዝኾነ ገምጋም ዝዓፀላ እንድሕልካ ከምዚ ኣኽቢብካ ንኽተጥቅዖ ብጣዕሚ ፅቡቕ እዩ ማለት ዓቕሚ ዘይብልካ ከምኡ ክግበር ኣይክእልን ማለት እቲ ኩናት ቅድሚ ምጅማሩ ወዲእዎ ነይሩ እቲ ውድብ ብደቂቑ ኣፅኒዕዎ ስለ ዝነበረ ነዚ ሰራዊት እዚ ኣብ ውሽጢ እትዩ ክዕወት ከም ዝኽእል ስለ ዝኣመነ ጥራሕ እትይዎ እዚ ንሰራዊት ናደው ሙሉእ ብምሉእ ምስ ተፅዋሩ ንምድምሳስ ዘኽእል ከታሪ መፃወድያ ብኸመይ ይዳሎ እቶም ኣብ ሕምብርቲ ጸላእ ኣትዮም ዝኸትሩ ተጋደልቲ ቤንዮም ከኣትዉ መዓስ ጸላእ ቀዲሙ ከይፈለጥ ብኸመይ እዩ ክህመል ኣሸበሸብ እንተፈለጠኸ እቲ ሳዕቤን ብኸመይ እዩ ክትሓዝ ጉዳይ ዕጥቅን ስንቅን ከ ውጉኣት ቤንዮም ክወፁ ኣበይ ክሕከሙ ወዘተ ብጽፉፍ መጽናዕቲ ርጡብ መልሲ ክረኽቡ ዝነበሮም ዝርዝራት ብዙሓት እዮም ወዲ ፍሬም ስብሓት ንዓይኒ ዋናን ዓቕሚ ጸላኢ ካብ መስሓሊት ደቡባዊ ምዕራብ ኣፍዓበት ደቡብ ኣፍዓበት ካብ ምብራቕ ኣፍዓበት ክሳብ ኣድሃራ ዘሎ መጽናዕቲ ኣብ ዝሓፀረ ግዜ ብምሉኡ ኣጽኒዕኩም ሃቡና ኢልና ቀዳመይቲ መዓልቲ ካብ ኣምባ ተበግሽና ንሮራ መንሳዕ መፂና ብእንስብ ኢልና ኣብዚኣ ዓጎንበሳ ብሰውራ ፀዋዋዓዩ ልርእሲ ዋዝንተት ግልንዳ እቲና እዚ ናይ ክሳድ መስሓሊት ዓቕሚ ጸላኢ ኣብ ቆጋይ ዘሎ ዓቕሚ ጸላኢ ኣብ መንጎ ቆጋይ ንመስሓሊት ዘለውን ደብሮም ንብላ ቦታ ኣብኡ ንሓደ ክፋል ጸላኢ ነይሩ እዚኣ መጽናዕቲ እዚኣ ወዲእናያ ማለት እዩ እቲ መጽናዕቲ ግን ሽዑ ኣብታ ግዜ ተብልካ ተገብረ ይኮን ማለት ኣቐዲሙ ተወደእ ተጸንዐ ማለት ነፍሲ ወከፍ ሰብሲ ብየን ሃጓፍ ኣሎ ማለት ብየን ፈንጅሎ ማለት ብየን ከተጥቅዕ ትኽእል ማለት ብየን ከተዝልቕ ተወሲ ውድእ ዝኾነ መጽናዕትታት ተዋ ትገብር ማለት እቲ መጽናዕቲ ጽፉፍ ስለ ዝነበረ እምበር ኣብ ከምዚ ዓይነት ውግእ ክትኣቱ ከለኻ ኣዝዩ ገጅፍ ሓደጋ ኣለዎ ማለት ሰራዊት ናደው
ካብ 8 ክሳብ 11 ታሕሳስ 1987 ተጋደልቲ ህዝባዊ ግንባር ኣብ ግንባር ናቕፋ ሰሊሖም ብምእታው ብዘካየድዎ ከፊላዊ መጥቃዕቲ ካብ 70 ኪሎ ሜትር ዝስፍሓቱ ቀንዲ መዛግቡ 30 ኪሎ ሜትር ንዕምቆት ተደፊኡ ገለ ክፋሉ ተመልዒሱ እዩ ጸኒሑ ብድሕሪ ፍጻሜ ኣዘዝቲ ናይቲ ኣብ መላእ ኤርትራ ዓስኪሩ ዝነበረ ህዋሰ ኣይቀሰኑን እዞም ማዕረ መራሕቲ ውግእ ህዝባዊ ግንባር ኣብ ዓውደ ኩናት ኤርትራ ተመልሚሎም ዝዓበዩ መራሕቲ ውግእ ኢትዮጵያ ሰናፋት መጋጥምቲ ነበሩን እታ ልክዕ ግዜ ዳይፈለጥዋን እምበር ተጋደልቲ ህዝባዊ ግንባር ንጽርግያ ኸረን ኣፍ ዓበት ቆሪጾም ኣብ መስሓሊት ብምሕናቕ ንእዝናደው ክበታትንዎ ሓሳብ ከም ዘለዎም ሙሉእ ጥርጣረ ነይርዎም እዩ ሽዑ ምክትል ኣዛዚ ህዋሰ ዝነበረ ብርጋደር ጀነራል ውበቱ ጸጋዬ ብምብራቃዊ ጎላጉል ካልእ ትሕጃ መምለጥ ምድላው ከም ዘድልዮም ኣብ ታሕሳስ 1987 ናብ ኣዛዚ ህዋሰ ሜጀር ጀነራል ሬጋሳ ጂማ ዝጸሓፈ ደብዳቤ ሓደ መርኣያ እዩ ኣብዚ ሰሙኑ ዝኸም ዝተረዳናዮን ናይ ጸላኢ ሓድሽ ስልትን ምሕባር ከም ዝፈተንክዎን ኣብቲ እናደው ዝእንኮ ናይ ቀረብ መስመር ዝኾነ ጽርግያ ከረን መስሓሊት ቀልሃመት ኣፍ ዓበት ካብ ሽዕብ ላባን ገለብን እናተበገሱ ብብርቱዕ ሓይሊ መጥቃዕቲ ክፍንዉ ይኽእሉ እዮም ምዕዛው ክሳድ መስሓሊት ናይቲ እዚ ናይ መውፅን ናይ ቀረብን መስመር ብምርጋጥ እቲ ብግንባር ዘሎ ሰራዊት ናብ ዘይ ዝኾነ ውግእ ተበታቲኑ ከም ዘዝልቕን ከም ዝበታተንን ዝገብር እዩ ስለዚ ሕጃ ናይ ቀረብ መስመር ዝኸውን ቅድሚ ሕጂውን ብተደጋጋሚ ብላዕለዋይ ኣካል ክትሓዝ ተባሃለ ቁልፍ ወደብ ማርሳጉሉ ግዜ ከይወሰደ ሕጂ ብሰራዊት ክትሓዝ ኣድላይ እዩ እቲ መስመር ብታንክታትን ረሻሻትን ተጠናኸረ እግረኛ ክሰፍሮ ኸድሊ እዩ እንተተኻኢሉ እውን መካናይዝድ ብርጌድ ክኸውን ምረጽ ጸላኢ ፈልጠካ ይኽእል ኢልካ ትግምት ኢኻ ጸላኢ ግን ዋላ ሓፈሻዊ ፍልጠት ኣለዎ እምበሪ ምንቅስቓስ ናይ ሰራዊት ከም ዘሎ ምውሳኽ ከም ዘሎ ቁሩብ ገምጋማ ነይሩ ክኸውን ይኽእል እዩ ኣበየናይ ዕለት በየናይ ቦታ ማለት ነጥቃ ግን ዋላ ሓንቲ ገምጋማ ይነበረን ማለት ናደው ክድምሰስ ምዃኑ ንሕና ድማ ኣብ ከባቢ መሳሕሊት ኮይና ንስርሒት ናደው ዝህሉ ስራሕ ኣበርክቶ ክንገብር ካብ ድሕሪ መስመር ጠቕሊልና ናብዚ ቦታ እዚ ክንኣቱ ናይ መልእኽቲ ምልዋጥ እምበር ብኣካል ብገለ ብዙሕ ርክብ ኣይነበረን ኣብቲ ብደቂቕ ኣብ ዘየጽንዕዎ ቦታ ዝካየድ ውግእ ኣሸበሸብ መዓልታት ውግእ እንተተናውሐ ወይ እውን ጸላኢ እቲ ክፍለ ሰራዊት ክምክቶ ዘይክእል ሰራዊትን ኣጽዋርን ብኸረና ሰሊፉ እንተሰንጥቆ ዕጫ ናይቶም ኣብ መንጎ እቲ ክልተ ሓዊ ዝጥበሱ ዘለዉ ተጋደልቲ እንታይ እዩ ክኸውን ገዚፍ ብድሆ እዩ ክሳብ ምድምሳስ 52 እውን ከጋጥም ይኽእል እዩ ስለዚ ካብዚ ምድምሳስ እዚ ክንድሕን ንነብስና ሓደ ካልኣይ ንምዕዋት ውድብናን ሃገርናን ሳልሳይ ብመሰረቱ ናደው ተደምሲሱ መቐይሮ ንናጽነት ንቕድሚት ገጽ ዝወስድ ስጉምቲ ስለ ዝኾነ ንሕና ምስኡ ተደምሰስና እውን ዓወት ህዝቢ ኤርትራ ስለ ዝመጽእ በዚ ተቐቢልና ንኸይድ ናደው እንተ ዝፈሽል እቲ ብግንባር ዝመጽእ ዘሎ ዓቕምቲ ናይ ህዝባዊ ግንባር ጸገም ይብሉ ናደው ቀይ እንተ ትብል ነይራ እንደ 52 እንታይ ኮን ምኾና ጥፋእ ጥራይ ማለት ምጥፋእ እያ ምርምማስ ማለት እዩ ካብኡ ዝሊቕና ናበይ ኢና ክንዘልቕና በቲ ዝመጻእና ክንመጽእ ብኣጀር ብጸላእ ክቅድመና ጸገም ይብሉ በፍዓበት ንሂካ ንክቅድመና ወልሓ ጸገም እዚ ካብ ኩለን ኣብ ስርሒት ምድምሳስ እዝናደው ዝተሳትፈ ኣሃዱታት ዝነውሐ ጉዕዞ ዘካየደ ክፍለ ሰራዊት ኣብ መወዳእታ ሰሙን ናይ ለካቲት 1988 እዩ ኣብ ከባቢ መረብቲ ኣኻኺቡ ነቲ ንልዕሊ 2 ሰሙን ዝወሰደ ጉዕዞ ናብ ስርሒት ምድምሳስ ናደው ከዓ ኣድጋ በቕሉን ኣግማሉን ጽዒኑ ተተሓሓዞ ምስ ምጅማር ናይቲ ውግእ ንጽርግያ ኸረን ብሓሊብ መንተል ቆሪጹ ብኣጀርበብ ኣቢሉ ንዓጎምቦሳ ክሰግር ዝተመደበ ብርጌድ 24 ናይቲ ክፍለ ሰራዊት ክሳብ 16 መጋቢት ኣብ ከባቢ ደቂ ዓንዱ ከም ዝሕባእ ተገይሩ እዛ ዓዲ ንሪኣ ዘለና ሽንድዋ ትበሃል እቲ መበገሲ ጉዕዞና ካብ ደርሰናይ እዩ ካብ ደርሰናይ ናይ ምሸት ተበጊስና كيد حضيرنا بشندوا ماكل عدي بس احنا بذا بتكريستيان رياضلنا باوريدنا تخيلنا بذا من قد تختيلنا بسرقاتنا سرقا حجنا تخيلنا مسورنا طعم ان رياضلنا سوس احنا سنجرلو زديب هردبا نصقام حديقنا تخيلنا ني
أمونغو إيران واران قوريجنا لمعلد وغن سجيرنا هجاز نسجر كلنا بزنا شندوا صلاقيتي صرقيا حلاوة غيرو لنيرو مولو ليت خنسجر كلنا رينا مالتي جن حنت دوسودو سجمدينا بران نت صرقيا قطران كن حالفو خولنا فلي منفسن سمعيتن زحادروم تقادلت نيرومنا مالت ولا خساف تدبيرهم نت صرقياس بسعمو نيرو كل تزركابو تتكوستن تكواسن أمصعኛይ ኣብ ሓደ ሓይልስ ከባቢ 10 ኣድጊ 10 ዝሆና በቕል ይነረና ሰባት ፈሊኻ ሓደ ሰብ እንዳገበርካ ልክዕ ማዓረት ኣጋር ክኸዳም ዘሎ ይተገይሩ ኣሃዱታት ስለያ ስርዓት ደርግ ንነፍሱ ወከፍ ሱግሚ ናይ ዝንኸቢድ ዕማም ዝጓዓዝ ዝነበረ ክፍለ ሰራዊት ክከታተልዎ ግድን እዩ መልሓኽ ናይቲ ምስጢር ፍሽለት ናይቲ ዓቢ መጻወድያ ጥራይ ዘይኮነስ ንድሕነት ናይቶም ኣብ ሕምብርቲ ጸላኣትዮም ክዋግኡ ዝተመደቡ ተጋደልቲ እውን ሓደገኛ እዩ ንባዕሎም ኣብ መጻወድያ ክኣትዉ ስለ ዝኽእሉ ስለዚ ቅማረ ተጸናጻነ ኣሃዱታት ጸላኢ ጠቕሊሉ ክዘናበል ነይርዎም ክሳብ መስሓሊት ንመጽእ ገምጋሙ ኣብ መስሓሊት ብነብል ብጀካቦ ከዛግርን ንዕላ በርዕድን ካልእ ገምጋም ኣይነበረን ተጠዊና ፍሸይ ገጽና ምስኹም ዘጻሕና ፈልጥ እዩ ካብ ፍሸይ ግን ጠፊእና ኢና ኣብ ዒራዒሮ በዓል ማና ጠኒሕና ስለያ ንሕና እውን ናይ ኣጋጣሚ ኮይኑ ናይ ባርካ ካርታ እምበር ናቱ ካርታ እውን ኣይነበረና ከም ክፍለ ሰራዊት ሕጂ ማናብኡ ስለ ዝጸንሐና እቲ ካርታ ሂቡና ነቲ ናውጣታት ናይ ጸላእኻ ኣብ ካርታ ስፊርና ሰብ ከም ደንብቦ ጌርና ምስ ነፍሲ ወከፍ በጠለይ ምስ ነፍሲ ወከፍ ብሪጌድ ከዓ ንሕና ዝመርቕ ኣካላት ነይሮም ኩሉ ተወዲኡ ተሰላልፋ ኣይናይ ምምሕዳር ንናይ ኣሃዱ መርሕ ብሙሉእ ዞባዊ ሰራዊት ከዓ ካብ መራሒ መስርዕ ክሳዕ መራሒ በጠሎኒ መገዲ ስለ ዝፈልጥ ንነፍሲ ወከፍ ኣሃዱታት ካብ መስሓሊት ክሳብ ሻባይ መንደር ተሰሊፈን ዘለዋ ፊተውራሩ ኮይኑ ክመርሕ ምክንያቱ እሱ መገዲ ትፈልጥ ንስንቅን ዕጥቅን ነፅዋድን ንኻልእ ጉዳይ ዘላ ክሳብ 400 ያግማል ተኣኪበ ነይረማ ተወፋይነት ናይቲ ህዝቢ ምስጥራዊነት ናይቲ ህዝቢ ዓብዪ ነይሩማ እቲ ህዝቢ ከም ባሕሪ ንሕና ከም ዓሳ ኮይና ንሕምስ ነርና እቲ ህዝቢ እንደዘይህሉ ሳልሓን ስራሕን ክስራሕ ይክእል ነበር እቶም ኣብ ሕምብርቲ ጸላኣትዮም ኣብ መንጎ ኸረንን ኣፍ ዓበትን ዘጻውዱ ተጋደልቲ ድሮት ውግእ ኣብ ጥቓሸቶኦም ምስ በጽሕዮም ሙሉእ ሓበሬታ ተዋሂብዎም درسنا كلنا أنا فلتنا هم أكلنا بطلني مدمساتنا أنا دوكم زلوا نما أكل حالي جن أب إنسان فصحنا أنا قلتنا له تنادوك دمساس تدا أخوينو نحن توفينا الحمد لله سقى حادث إيتن حادث من زترف كن دمساس أنت ذي أخوينو بر مزلاقن ملقاسين زبهال نجار يلا نعم على 10 شديشة وأبتو أنتي ممكن زي كوميسار بطلني براخ هايلي يرود هايلي جي أكيوي قليسلنا أهادو ግን መስዋዕት ተሓሪስ ስለ ዝኾነ ነፍሲ ወከፍ ተጋልብ ቆራጽነት ተዕማሞ ክፍጽም ከም ዘሎ ኢላ ተሓጻር መግለጽ ነይራ ኩሉ ሰብ ጠቃዒቲ ተኣሽሙ ገይሩ جعل نحنا ዝኾነ ይኹን ኣምሓራይ በዚኣ ክሓልፍ ዝኽእል ንዓና ረጊጽ ጥራሕ ንሕና ምስ ወዳእና ንዓና ረጊጽ ህይወትና ምስ ሓለፈ ትንፋስ ዘይብልና ምስ ኮና ዘይኮይኑ ካብዚኣ ዝሓልፍ የለን جل العقل أطاوع سب نهدو قدام ساسيو إذا تخاخد بلك أنا 10 عامات دفع كاب قد موضع خليه وكذا نورس توسع الله نهدو قدام ساس الله تقول الله شيك ذي ولا هذا لا الليل كاب يتحسبنا اجيتي سمعت نايتي سراوي أنا كقول صونا كني إذا حجوز ترى ذي كونه بجيب رخ أبتي سرح مسأتنا بينا هنا شعوب مشات تبجيزنا روا عندر زمانجو عرنسنا مانجو أقوم بسانزلو عبروة زني قنفلهم زحوس بوينا مزينا مش أرشا بطلان خلته إذا حجين رئيسنا برخت واتها تزي إذا برخت زي إذا برخت زي نريهم كتقو بطلنا أبزي خواوي تحتوا قنفلهم زلوا زحج عادتها زلوس أنا عايش خرابيت وكل سأل أنيرو حلف في مالتي نعم دمسيسكا إخانة واتات حزة تخبطوا يج معسكر دمسيسكاس بوتات حس تأبي كاخذوا بوتدر الناس كأبي كانوا خلي كبابي صرجع زنبرة سراوت نمدمساسون بزح جزية وسدلنا سلزي بوجرنا عند كعنا خانا بحوسي معرب نبع أصل مسحلة ليبنا مالتي كنا فاستجمري عن فتي بنا كله طلع انتهى قبريو بينا نجزار صوت حايلو خزاب كندينيرو أتحاحزون ليتي
ፀረ ስለያ ገብር ድዩ ወይ ከዓ ገለ ገብር ድዩ እዚ ኩሉ ካብ ግምት ኣይትእትዎን ኢኻ እታ በጠሎን ናትና ካብ ኣብዚ ናይ ግዝግዛ ምስ ኣተወት ፀላእ ስለ ዘይሰምዓና ኣፍታ ቦትኡ ምስ ኣተና ይዝሰምዕን ዝፈልጥን ዘሎ ማለት እዩ ሕጂ ንግስቲ ሓጎስ ንብላ ጓል ሓጎስ መራሒት ጋንታ ነይራህና ነቲ ዋርድያ ምስ ሃረምናዮ በታ ሓደ ወገን ዝነበረ ወተሃደር ኣብኣ ከሎ ይሃርማ እሞ ኣብ ርእሲ እቲ ዋርድያ ትወድቕ ንሳ ማለት እዩ ኣብኣ የሰውያ ሓሙስ 17 መጋቢት 1988 ነቲ ብጌታነ ሃይለ እተባህለ ኮሎኔል ብግዜያውነት ዝምራሕ ዝነበረ እዝናደው ቀዳዊቱ ይነበረትን ሰዓት 5 ወጋሕታ ብተጋደልቲ ህዝባዊ ግንባር ኩሉ ሸነኻዊ ተሪር መጥቃዕቲ ተፈነወሉ ኣብ ናይ ኣስመራ ቤት ጽሕፈቱ ኣውያት ሓመድ በናዶው ዝበጽሖ ብርጋዴር ጀነራል ውበቱ ጸጋይ ኸኣ ንናይ ህወሓት ናይ ፖለቲካ ሓላፊ ኮሎኔል ኣፈወርቂ ዋሴን ወታደራዊ ኣማኸርቱን ኣኻኺቡ ንናደው ከድሕን ብኡ ንብኡ ካብ ኣስመራ ብፍሊት ሄሊኮፕተር ኣፍዓበት ኣትወ መራሒ ስርዓት ደርግ መንግስቱ ሃይለማርያም ኣብ ልዕሊ ትኽበስዕ እምበር ክብሳዕ ዘይሕሰባ ጸቢቑ ዝተኣማመነሉን ዝምክሐሉን እዝናደው ቀታሊ መጥቃዕቲ ምስ ተፈነወ እምብዛዩ ሰንቢዱ ነቶም ሽዑ ንፍሉይ ወተሃደራዊ ትምህርቲ ኣብ ኣዲስ ኣበባ ዝነበሩ 22 ጀነራላት ኸኣ ናደው ንምድሓን ዝከኣሎም ክገብሩ ህፁፅ ትእዛዝ ኣመሓላለፈ እቲ ሰሊኹ ዝኣተወ ክፍለ ሰራዊት ካብ ከባቢ ቆጋይ ክሳብ ገንፈሎም ንዝነበራ ነቑጣታት ደምሲሱ ዝወልዑ ኩናት ንላዕለዎት መራሕቲ ውግእ ደርግ መንጾሮር ይኮይንዎም ሻዕብያ ንኸረንን ክምሕራ ኣይኮነን ኢሎም ስለ ዝገመቱ ኸኣ ከረን ንምድሓን ላዕልን ታሕትን በሉ ምስቶም 22 ጀነራላት ዝቐነ ሽዑ ምክትል ኣዛዚ ህወሓት ዝነበረ ብሪጋዴር ጀነራል ሑሰን ኣሕመድ ካብቶም ንድሕነት ናደው ብህፁፅ ኣስመራ ዝነጠቡ ቀዳሞት መራሕቲ ኩናት እዩ ንሱ ኣብታ መስዋእትነትና ጽናት እትብል ንታሪኽ ህይወቱ ትገልጽ መጽሓፉ ነቲ ሽዑ ዘጋጠሙ ኩነታት ብኸምዚ ዝስዕብ ኣስፊርዎ ኣሎ ሽዑ ኣነ ናይ ካልኣይ ኣብያታዊ ሰራዊት ምክትል ኣዛዝ ስለ ዝነበርኩ ብህፁፅ ኣብ ከረን እዚ ክምስርትን ንጸላኢ ኣብ መስሓሊት ዝበሃል ቦታ ክከላኸልን ትእዛዝ ተዋሂቡኒ ኣብቲ እዋን ጸላኢ ኣቐዲሙ ኣብ መንጎፍ ዓበትን ከረንን ዝርከቡ በረኽቲ ጎቦታት መስሓሊት ሒዝዎም እዩ እዚ እንታይ ማለት ይኸውን ብምሉኦም ናይ ኣፍ ዓበት ሰራዊትና ከረን ምስ ዘሎ ወገኖም ከይራኸቡ ተቆሪፆም ማለት እዩ እቲ ኩነታት መመሊሱ ተሓሳሳብ እንዳኾነ መፅዩ ጽርግያ ከረን ኣፍ ዓበት ክኽፈት ካብ ሌተናንት ጀነራል ተስፋይ ገብረ ኪዳንን ሜጀር ጀነራል መርዕድ ንጉሰን ትእዛዝ ተዋሂቡኒ ንዑ ዝኸፍት ሰራዊት ግን ኣይተዋህበንን እሞ እንታይ ደኣ ገበር ንዝብል ሕቶ ኣብ ምዕራባዊ ኤርትራ ካብ ከረን ክሳብ ተሰነይን ደቡብ ሱዳን ዝተሰለፉ ክፍለ ጦራት ብምሉኡ ቦታኦም ለቂቖም ብህፁፅ ናብ ከረን ከኣትዉ ኣድላይ ኮይኑ ተረኺቡ عسرت تشعت مجابيت شحن تشعت 288 እቶም ብግንባራት ዘጥቅዑ ተጋደልቲ ህዝባዊ ግንባር ንከተማ ፍዓበት ምስተቆጻ ጸርዋ ነቶም መንጎፍ ዓበትን ከረንን ዝጠማጠሙ ዝነበሩ ተጋደልቲ እትኻብ ግንባራት ዝተኸብኮበ ክፋል ሰራዊት ናደው ገለብ ኣጋር ገለ ድማ ታንክታቱ መዳፍዑን ረሻሻቱን ሒዙ ናብ ከረን ክስንጥቕ ይፈሲስዎም ጉጥጉጥ ይልመጽ ማለት ታንኩ ሶቡ መንደፉ ሕጂ ንሕና ኣብታ መስሓል ስለ ዘለና ኣብታ ክሳርታ በጥሮና በዓል ዕንደ ኮር ሕጂ ቀዳማይት በጥሮኒ ኣብ ቆጓይ ኣለዉ እንዳ 14 ብርጌድ 14 ማለት ኣብ ቆጓይ መጽኦም ኣለዉ ሽዑ ኣርኪቦም ኣለዉ ማለት ከቢድ ብረት በዓሎተካ ኣብኡ ኣለዉ ኣብዚ ቂር ዓበድ ይኸውን ተሓዋወስ ይኹም በቃ እንታይ ትብሎ ሲናማ ኢኻ ፊልም ኢኻ ንሕና ብትበሪኽ ስለ ዘለና ብሬድዮ ኢና ንሰምዖም ከምዚ ሓለፈት ካማንቲ ለገኹ ይዓይበት ብምሉእ እቲ ጎቦታት ልክዕ ከምዚ ቀጠልያ ናይ ክረምቲ ሳዕርን ቆጽልን ዝበቆሎ ቦታ እዩ ዝመስል ጸላእ ኣብኡ መፅኡ ኮፍ ጥራይ ድብል ኣብቲ ኮጀጂት ኣብቲ ጽርግያ የማን ጸጋም ኮፍ ኢሉ ንሕና ንሪኦ ኣለና ንጽቡቕ ጥራይና ዘለና ኣብዚ ጎልጎል ናይ ቆጋይ ኣብኡ ተሓዋዊሱ ሰብ ምክንያቱ ንድሕሪት እዚ ንቅልሃመት ዘውርድታ ክሳድ ምስ ሓነቕናዮ ጸላኢ ብሓይሊ ይፈንጢስዎ ዓቕሉ ምስ ፀበቦ ብዝሒ ስለ ዝነበሮ ናዘን ክልተ ሓይሊ ንአን ረጋጊፅዎን ይሓሊፉ ኣብ መወዳእታ በይ ንመስሓሊት ገፁ እዩ ማለት ክሳድ መስሓሊት
እተን እዝናዶ ሓኒቑ ክድምስስ ተዋደደ ዝዓበየ መጻወድያ ናይ ሞትን ሕየትን ጥምጥም ካብ ዘካየደለን ቦታታት ብምረታ እትግለጽ ታሪኻዊት ክሳድያ ሰሜን ካብ ከረን 30 ኪሎ ሜትር ርሒቓ ትርከብ ክሳድ መስሓሊት መላግቦ ናይቲ ብኣፍ ዓበት ዝመፀ ማዕበልን ብኸረን ሰንጢቑን ናደው ከድሕን ሒኹ ክብል ዝቐነየ ሜካናይዝድን ኣጋርን ብርጌዳት ደርግያ ዝመረረ ይምረር እዝናዶው ናይ መወዳእታ ዝድምሰሰላ ክሳድ ክትከውን ተወሲኑ እዩ ጦር ሰራዊት ክፍንጥሱ ተጋደልቲ ክድምስሱ ኣብዛ ክሳድ ኢድ ብኢድ ተሓናነቑ ኣፍ ዓበት ተታሒዛ ክትበሃልን ኣብዚ ቦምባታት ናይ ነፈርትን ናይ መዳፍዕን ዘንበና ማለት እቲ ናይ ነፈርቲ ደብዳብ ግን ኣነስጋ ሕጅብን ከምኡ ውግእ ኣጋጢሙኒ ይፈልጥን ከምኡ ዓይነት ውግእ ናብ ኣጋር ብዙሕ ኣይነበረን ታሪክ فكرة سايقدفا بومباتا سايقدفا تاغوبتياس لميصانا ين ازي ازينا اون كومو مسو بانسا يزهرم دلو ازي صقماي دلو زلنا برختي اسون كومو يهرمالو ماجي حجي تاوغي ابزيا خوينا تا حمد ناي مسحاليت كبابس صعداي بخبيت ازي محرمت ناي زي دبداب ناي نفرتي ناي كبيدرت عم خوشتيت مسني رخل تقدله ايتلولينها كنا زي ولا حنت قجي جايبلي بمبا ودق أبطأنيها نعاس قريلك تزيد هارمكاس بقى تزيد هارمكا خلاص كسرح معاك تفضل ذكرني حنتي نشتاق من رخيبنا بصاي سوق بصاي ساي مسفن قشي هاتيف جعفر زلنا يا حنتي ابني ابزا ابني زي احجيتا هليكوبتر بزت وطوه نحنا بزن طوه بزت طوه تهرمنا نحنا بزن طوه لك خمزي وتهدر مساخه زطوه زلو إلا معلتنا تقولت وين باتيكا بالرخص اللي ضل 100 ناي 100 تانكا بقيمتك اخو فايت بلكاني بتعمل تاج كبيدي باتيكا تنا اجار كا خمزي زلو تانكرا ترابي لو مثلا بتيتي ربع عرف سبا سغري لنسي ابتو غلغل الله امونغو خلت صلاي تقاقيرنا حدخا خلت بصوت انتليخا حدخا ني صغا ني قدمت حدخا ني دحرت اخاتو واغا نركا مخنياتو ردات زي بلو دحرخا دجن زي بلو كبيد مغاري اينا نسحن نرنا ابزي سي ناي تفرارد اندي تفراردي زغبر ነገር የለን ካለ ምክንያቱ ስታው ውሳኔ ክንደምሰስ ለና እንበር እዛ ቦታስ በሰንከናስ ክትደፈርስ ይብላን ሁምባይት ኢድ ቢድ ነው ነቲ አነ መስጋር استحلفه مرت مجلس يبل أفتح ساعتيا اسم عبالات نايتا غانتا أنا كون حلافيتهم كلكم هالي كل حلافي بتاع ساعتيا معناته نفسه خيلو زواجا نحركين السبسس نعاقم تكبريتو لنا هباسا ክፍለ ሰራዊት ሙሉእ ምስ ጸላእት ሓዋዊስዮ መስመራት እዝክን في መጻወድያ ተበታቲኾም ባህርያት ናይቲ ውግእ ካብ ዝተኣሳሰረ ስትራቴጅን ንቡር ቅዲ ኩናትን ወጻኢ ናብ በብጉጅለታትን ሰብሰብን ዝካየድ ቅልሲ ተቐይሩ ወታደራት ደርግ ቤናይ ኣንፈት መዓስ በብኽንደይ ከም ዝመጹኻ ዝፍለጥ የላን መብዛሕትኡ ግዜ እቲ ኩናት ብጎፈጎፍ ዝካየድ ሃንደበታውን ተሓዋወስን እዩ ነቲ ዝገጥመካ ሓይሊ ጸላኢ ክትማርኾ ዲኻ ክማርከካ ዝፍለጥ የላን መን ቀደመ እዩ ሕጂ ኸበባ ኮይኑ ሕድሕዳው ርክብ የለን ካብ ሓይሊ ናብ ጋንታ ካብ ጋንታ ናብ መስርዕ ካብ መስርዕ ናብ 4 ሰብ ካብ 4 ሰብ ኣብ 2 ሰብ እናተማዕላ ኾይት ትእዝም ቁፅጥርን ካብ ጉጅለ ናብ ውልቀ ሰብ እናተቐይረ ኾይት ጥይት የለን ዝተወሰነ ምሳኻ ዘሎ ሒዝካ ዘለኻ እቲ ዝደምሰስናዮ መዓስከር ናይ መስሓሊትን ናይ ትጎልጎል ናይ 40 ሰባን ዝተወሰነ ዓቕሚ ነይርዎ ብዙሕ ኣይረኸብና ኣሎ ትዝገርመኒ 3 መዓልትን ለይትን ክዋጋእ ከሎ በታናት በናይ ብሽክሊት ይዋጋ أفتح ساعتي بومبا من صدانا بومبا أمن نقبر يلي أمن جرنا كل دولنا أمن جرنا فقمنا بالله يلي بوشتي حسيبا دقنا هوا سمعنده أمن ندحر جرنا دا دقنا أمن ندحر جرنا دا تيت كم زود أنا ويك أبن بهم دي بنا فلت أنا دير حجي خاف كم دي مبال دحان تمترين بال زمت أمتع بس أبيدنا مسطحنا تزهون نقبر سنقنا كاب صلائنا تيتنا برتنا كاب صلائنا بخومينا نتقمنرنا نقتل براشا نركب ماي نساتي قسمات نركب كاو نبلع أنا كسب بزح يردأني ندعي دليت حبون سلازنا برنا قد خوينا بزح تميت كاي تسمعنا اتا امنت بهال نجر عب عتقها تميت ندحري عتيقايو دخام ندحر عتيقايو نتشجر ندحر عتيقايو إذا عتق زقت قبل كان ندحر عتيقايو
بدحري زمص ነገር كله بعلى خيخة تزوره مالتي ሓደ ካብቶም ኣብ ግጥም ክንፍ መጻወድያ ዝተኸስቱ ኣሻቐልቲ ፍጻሜታት ጉዳይ ውግኣት እዩ መወዳእታ እታ ሄካኖ ንባዕላ ከም ሓንቲ ናይ ውግእ ዞባ እያ ኮይና ማለት እዩ ተሓክምና እቶም ዝነበሩ ናብ ውግኣት ጥርንፍ ኣቢልና ኣብተን ዝበረኻ ኮጀጅት ናእሽቱ ኣብተን ዝበረኻ ምሳናና ንሕድሮም እቶም ውግኣትና ናባና ጥራይ ምብለሱ ወረን ተሰደድናዮም ብንዮ ጸላኢ ትኩሰሎም ስለ ዝነበረ ተኺሎም ኣባና እዮም ተኣኪቦም ነይሮም ስጋብቲ ረዳት ዝመጽእ እሲ ዝገበረሎም ረድኤት ኣይነበረን እቶም ዘይክእሉ ተጥቀሱት ዝኽእል ድሓን ሃረምቲ ዘለዎ ከዓኒ ብረቲብካ ንዓበል ብዝድሕሪ ትኩስ ጥራሕ ትብሎም በርናበይ ከኸይድ ግርግር ኮይኑ ልክዕ ግርግር ክሳብ ተወጊኦም ኣብ ዓዳይ ምስ ጸላኢ ናይ ኣሽማት ፍለጠራት ናይ ጸላኢ እናፀውዑ ዝኸዱን ውግኣት ነይሮም እዮም ነቲ ምሓራይ ምስ ቀተልክዎ እምነቱ ወሲደዮ ኩሉ ቆቢዑ ጃኬቴ ታለይቲ ወዲቓ ዝነበረት በታናቱ ተኪኤ ሕጂ ኩሉ ሙሉ ናይቲ ምሓራ ክዳውንቲ ወሲድና ኢና ኣብቲ ዝቐነየ ናይ ተሓናነቕ ውግእ ዝነበረ ኣመራርሓ ተጋደልትን ወታደራት ደርግን ብዙሕ እዩ ኣብ ብርጌድ 45 ቦጠሎ ንኽልተ መራሕ ጋንታ ተጋዳላይ ብርሃነ ገብረ ዮሃንስ ወድሃና ኣብ ግጥም መስሓሊት ምስ ታንክታትን ኣጋር ሰራዊት ጸላእን እናተጨፋለቑ ካብ ዝተወግኡ ተጋደልቲ እዩ ንሱ ምስ ብዙሓት ከምኡ ብሓባርን በብኹርንዖምን ናብታ ኣብ ሩባ ሄካኖ ዝተደኮነት ኣሃዱ መጥባሕቲ ምስ ነቐሉ ግን ካልእ ጥምጥም እዩ ኣጋጢምዎም ልክዕ ከመቀጥ ኣብታ ሩባ ውርድ ክንብል ከለና ኣምሓራ ቁም ብላ ናብታ ዓብይ ሩባ جون السجن كان تسمع حرفه مزاربه تكا تاي تراي بومل ومجمع تاي توكشن على اقرا اوصنو هينا شو بتاع ربع سنتي احلف شو هار مالنا እንደገና እንዳጎያ መጽና አጥቃይ ኮይኑ ቆም ኤጀንሲ ቅንጭብ ነይሩ ስቶክ እንታሕት ሸ ጸልሚቱ أجابز ساعات شدشتم فرقان شو عتى يدخون شو سلقلقيلو أبغى أقول له بزنج جبتات عتى تنمي ششتوال إلى تمليشن شو عد حرك قروف سؤالين تسير وزي كتير أم حدا صيب عقوبة أو دبش እቲ ውሑስ ተባሂሉ ንውግኣት ህፁፅ ረድኤት እናሃበ ህይወት ከድሕን ዝተመደበ ናይ ክፍለ ሰራዊት 52 ኣሃዱ መጥባሕቲ ዝተተኽለሉ ሩባ ሄካኖ ናብ ዝኸፍዕ ዓውደ ኩናት ተቐይሩ ካብ ናይ ግንባር መጥቃዕቲ ዝሃደሙ ኣሽሓት ወታደራትና ደው ብሩባ ሄካኖ ኣቢሎም ነብሶም ከድሕኑ ናብቲ ናይ መጥባሕቲ ኣሃዱ ዝተደኮነሉ ከባቢ ፈሰሱ ድሕነት ናይቶም ፈቐዶ ጉንድግራብ ዝደቀሱ ውግኣት ካብ ዝኾነ እዋን ንላዕሊ ኣብ ሓደጋ ኣትወ ብዘይካ በኣጻብዕ ዒድ ዝቁጸሩ ሃብቲ ቀዳማይ ረድኤት ሓካይምን ብኣባላት ስለያን ሃንደሳን ዝቆማ ክልተ መስርዕ ተጋደልትን ነቲ ናብ ሄካኖ ዝፈሰሰ ኣሽሓት ሰራዊት ዝኽልክል ሓይሊ የላን እቲ ሓንቲ ምርጫ ዝኾነ ሓኪም መቐሱን ፎርሴፖን ራሕሪሑ ምግጣም ጥራያ ኣብ ሩባ ሄካኖ ምስ ወረድና እታ ሓናቕ ቦታ ንዕኡ መቕተሊ ቦታ ኢልና ዝመረፅናያ እዛ ንሪኣ ዘለና ክሳዳ ነይራ ተኽሲ ምስ ጀመረ ጸላእውነት ተኽሲ ኣብቲ ሩባ ኮይኑ ክጻወር ይከኣልን በጢሉ ክታኾስ ፈቲኑ ኣርቢጅታት ክትኩስ ጀሚሩ ብሬናት ክትኩስ ጀሚሩ ንሕና ብጀካ ፎከስ ትብረት ዝኾነ ይነበረናን ብዝኾነ ነቲ ተኽሲ ክጻወሮ ስለ ዘይከኣለ ጻዕፂዕዎ ናብዘን ዘለናና ካውሕ ተበቲኑ ክመጽእ ኢሉ ኣብዚ ከባቢ እዚ ሕጂ እቶም ናይ ሃንደሳ መስርዕ ስለ ዝነበሩ ንዖም ቁርብ እንድሕሪት ደፊእዎም ሓደ ብጻይ እውን ኣብኣ ከፊልና መብራህቱ ዝተባህለ ኣባልታ ሃንደሳ ኣብዘና ካውሕ እዚአን ይትሰው እዩ ብዝሒ ናይቲ ብሩባ ሄካኖ ዝመጽእ ዝነበረ ማዕበላት ወታደራት ደርግን ናይቶም ቁንጣሮ ተጋደልትን ግን ዝመጣጠን ኣይነበራን እታ ናይ መወዳእታ ምርጫኻ እቶም ካብ ዓውዲ ኹናት ተወጊኦም ዝመፁ ውግኣት ካብቲ ዝተሰልበ ብረታት ዓጢቖም ክዋግኡ ጥራይ ኮነት ናይ ንጎ ነቶም ውግኣትና ብረት ኣዕጢቕና እዮም ናቱ ሓገዝ ንዓ ነታ ቦታ እውን ክዓፅውልና ከም መደብ ስለ ዝሓዝናያ ብረት ዓጢቖም ስለ ዝነበሩ ያላ ጸላኤ ብድሕሪኹም መፀኩም ኣሎ ምስ በልናዮም
ተጓዮም ነታ ልዕሊኦም ዘላ ታባን ነታ ክሳድን ክቋጽርዋ ክኢሎም كحكم ما تقول واقع دلو زتهرمو كله يتوم قد وسيات بومبا لو نص وقفوا دحت أداء ماتو تلخاخينا نخي زبل بومبا أبيدو نص وقف حسو مالو توقي مش خلاي تهرمو كله دقنا توقينا مسكنا أو صنحنا خوينات كأبزح ناتي أزي خبيد نيرت موقعتي ناتو زي دي أربعة تكستاكوينا تلتلي لي عنيرة زا قريون كمو أبزي محولتي عمل يوقع تسيراني راب كلتا مالتي حجونا يكون كاس أزغل لا يكون كناني حجي تمريج أصل زي بالكا صلاة ما خلص قال لكيم كا دكيسكا كلها لكيم كا كنت موت كسوا يحش حجي مسكمزي تناتي بومبا مساء النير ومجرش تاجن مسرعي وانتنا حكاي ما حفا بيلهم وسيدون تما أقولنا ورنا وسيات كا بيجوكو هال مريج هذا هاي لورنا እቶም ኣብ ዲቕ ዝበለ መግሃር ክልተ ሓዊ ዝተቐርቀሩ ተጋደልቲ ብደረጃ ንኡስ ኣሃዱታት ጉጅለታትን ውልቀ ሰባትን እናተወናጨፉ ምስ ኣሽሓት ወታደራት ጸላኢ ብትሕዞ ተሓናነቑ ውግእ በብዘለኻዮ ኮይኑ እዩ ሓደ ንሓደ ክረዳዳእ ዝሕሰብ ኣይኮነን እቲ ናይ ጸላኢ ኩነታት እናባእሰ በብጉጅለን ተጠርኒፉ ክንቀሳቐስ ስለ ጀመረ ኩሉ ከባቢና ምናልባት ንውግኣትና ሓደጋ ከይወድቕ حجز نخسدلنا ملقتنا ود فريق تسليلو انت خونا جن خونا يخون حجز كسدلنا خم زي كل بزلكم تماوتكم وقعتكم او حسوز الملسي مسينا هو أكسيد له كله كل أبشجر له حكمنا ردونا بلنا بعد هفتح هالشجر هذا قال لي ها حكم قال لي ها ساي سقاوك واحد ورد أبتنات كا شنشرة جزء خيمة توك توك قبلت له أجي توك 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 قبل أنفوتي غير ما قد واحد مش توصي خاب زي بحر الشاق لما لس تقنع يا خاتم يكون يكون مقبروه يقنعوه حجنا عخم سحلفه نترخبه نعخم سحلفه بتخرخبه نسقاهم مقبر كم داله هجي ناقدله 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 نبعق من ناقص نمتيني مالتي مس ملوء عدكن مس ملوء سراويت تباتاتين هدم سلاز نبرن سون نخفن تسكا زلو حيلي زتقم لكن مكا خيط رئيس دلي ازي انا خبز سلفه تزحيله وق الى خقص زخيل مالتي ኣብቲ ኣብ ውሽጢ ከበባ ዝካየድ ከቢድ ጥምጥም ገለ ሓይልታት ስንቀንን ዕጥቀንን ጥራይ ዘይኮነ ዓቕሚ ሰበን እውን ነጊፈነን ኣስታት ሚእቲ ዓቕሚ ሰብ ዝነበረ ሓይሊ ሰለማን ኣብ ሸውዓተ ኣብ መወዳእታ ከዓ 3 ሰባት ጥራይ ሒዛ ተሪፋ ክበሃል ከሎ ንምራት ናይቲ ውግእ ተወሳኺ መግለፂ ዘድልዮ ይኮነን ናይታ ሳልሰይቲ ሓይሊ ነተባይ ገብረ ህይወት ኣዛዚ ብርሃነ ኺዳን ኣሉላ ከዓ ኮሚሳር ከባቢ 196 ክሳብ 100 ዘሎ እቲ ዓቕሚ ናይተን ሓይልታት ነበራ شنو قال مستي وجو كابزت تايمو فايت كله أشوعات سر تريفها كل سوء أيكونن سوءات علو وقعت كالو نتهم وقعت تشكيمهم نهي كانوا حزم زخدو كالو أما ترجعت أدرع أنا بتاع حيلي رجو شوعات سر تريفها حيلي እቲ ተረፍ ታንክታቱ መዳፍዑን ረሻሻቱን ዓጢቑን እናተዋግአ ጽርግያ ኸረን ሒዙ ክሳድ መስሓሊት ዝበፅሐ ክፋል ሰራዊት ናደው ነዛ ናይ መወዳእታ መጻወድያ ተጋደልቲ ህዝባዊ ግንባርን ተሓሊፍዋ ምስ ወገኑ ተጸንቢሩ ማለት እዩ ምሕናቕ ክሳድ መስሓሊት ልዕሊ ዝኾነ እዋን ወሳኒት ኮነት እቲ ሓላፍነት ከዓ ነቲ ሻብዓይ ርእሱ ዝተረፈ ኮሚሳር ሓይሊ ወዲ ኣሉላ ተዋህበ ሕጂ ነው ወዲ ኣሉላ ኣጋጣሚ ኣነ ነጀው ገጸ ግምግም ኢለ በዚ ናብዚ ኾነ ክረአየኒ ስለ ዘለዎ أبغى أزجبر كاجر كاس أبغى خسارة النحري عادي خايا كونها تودي مالتي نبلا مناتو بزي سلاعي كان تذكروا بزينن أبزياني نيرو أذكروا ما يتناي سلاعي نعند حجزو نزي خوكا قرص أجمع يبلون نايدوش كاتات نهنا زم بعلم كبير ورث نهنا بعلمانيا قال لك أبيتات كوينهم دوش كاتاتهم حزوم نابزين بزو كوينهم نابزي هرملكا بزو كوينهم كا نابزي هرملكا قليل دقة فاي كوينهم ما يتنتي عقم سبكاس برشاشين بقلنجرهم يشوفون لك ترام صبون يرو مالتي مدفع جي ار بي جي اقوب ود سجيد نملؤ مدمساسنا دو كتبسر زصاودا ار بي جيو ابكساد مسحليت قتيرو تصبي حساب بمدفع رشاشننا لبلبتهم صنيح الناس قطت كسنطقم تدنادن زلا تانكنا دو እና ተጸጋዓቶም ቀሪበያ ሙሉእ ግንባር ንመቃልሕ ናይታ ቦምባ ክሰምዕን ሃልሃልታ ናይታ ቀዳሚት ታንክ ክርንታ አንጠ መድፈዕ ጂ ያዕቆብ ቃጡ ሰሐበ ቦምባ ار بي جي ግን አይግድን تمر هاي لبالو بلا إنا نزلنا كعم سبلا هجي حريقانه انت ودي تربش هيكونن تقاطم يم خم سبسي ودي سجيد طعم هاي القلاين طعم راح كانت وين كوينر سوي اب جنبارين دعسوي تا قلت جبتها
مسمار الله بأربجي خمسي نقع بزيا كتأتو نيروتا مسمار أي أتوتن قاعد بالتانكي تحلف أي دون غين قول عنها ساعتيو بلا شفا بلا بدحريا أريمو تحلف هانت تانكي كم ولا طلعون أزي بتخ تانكنيا يزبلا أنا مناتو سنقول نت مريت نالا بلو يتحلف أما جرش هاوتيو እታን ታሪኽ ምድምሳስ እዝናደው ክጸዊዕ ዕድል ዝረኸቡ ኣባላታ ዝሓዘት ዕድለኛ ታንኪ ናብ ከረና ምሊጠያ ብድሕሪኣ ዝስዕባኸ እንታይ እንኮና ኣብ እንግዳዓቶም 7 ሰባት ኣውራ ድማ መድፋዕ ጂአርፒጂ ያቆብ ወዲ ሰጊድ ዝወደቐ ጾርዩ ሕጅውን ኣሰርታ ታንኪ ክትስዕብ ከቢድ ድረሻሽ ዙ 23 ዝዓጠቐት መኪና ክትመጾም ግዜ ወሰደትን ኣድቢዩ ኮፍ ኢሉ ታድሕሪኣት መዝነራ ሃርማት هيبو مسقدفا جاءتها ماكينة مالتي أبارع تغير زو حجانيرا نستاجا مستقاطلة تتبارع جنتها فتيرو نتي دهريت زلو بمولو مردي نتسلاي بمولو بزلو أبزر خاكا ماكينة زليلو بأقر الخيط مغنياتو خطالف هايتغلنا خبيت سلا الله إز بحال مالتي حجي خمسة نبلني خلنا جن نسنقا يتوكساس لازنبرا نو خاسلو فخرتمو مالتي مدفع جاربجي تمثل سسبنتي مدفع جاربجي تسير النبر أقرو نعو سلوه مسبرتين داتو تسكيمهم كيدهم كابتن مشروعات سب 4 سب كيدهم خالو مايدي حجت ملكتن تزرعش من تي كوميسار حيلها ودا قالوا يمسترفو سلسه بعبعت بل مقدت عاسيا زمص تانكي طويله زمص ماكينه بمولو كافتا خسار مسحال جمير كان تحت نفعبت تانكم فالولون كوتا في صور نايت صلاه زبال كابز حنت انت بلو مستعصوتو تريف سب قتيلكا نبرت كم غير كاتا ترف نبرتون دحر تريفو ولا زهاد من تهادمون ترجم يقولون صلاه ميت مالتي ابو خلو استاد مثال مسنا فحلو تباتاتينو يتصوركا او بمول تريفنا مالتي እቲ ተጻዒኑ ዝነበረ ሰራዊት ጸላይ ብሙሉእ ተባታቲኑ የማነ ጸጋሚዩ ፋሒሉ እንተኾነ ሸዓውን ንሕና ጸቕጥለና ብቕድምና ዘጥቃዓና ጸላይ ኣሎ ብድሕሪናውን እዚ ዝባታተን ጸላይ ኣሎ ነዛ ማሕረሻ ተትብዓ ማሳ ብላዕሊ ብታሕቲ ጋዛ እንኮዲነ ትባል ትኽፍለ ሰራዊት 50 ክለን ልክዕ ከም ማሕረሻ እዩ መንጎ ተቐጥቂጡ ኣብቲ ናይ ተሓዋውስ ውግእ ብተጋደልቲ ህዝባዊ ግንባር ዝተፈጸሙ ቅያታት ማለያ ይብሎምን بتدقاقام موقعت منفيت سخونة مرح قانتا بران قبر يوهانس ودهانا روبا هيكانو مسبتحة اتبطمي كبدو ستيو ماي زاراس لزي تقبابولو عبتحوز اتزرقحة وتادرات إثيوبيا وقنم مسيلوهم دقيفومو نخرن نقالو نسوغن نخمس سلمس أموكانتا نقالة تتقويو سلام تخدينو نسرقيا قلها متامرحة أبوخة كاب هادن وتادرات نادو كقلا قلديو مريت وقت كتب الكل شعور أم حراي عربيجي بحازة الرجل المسألة هاتي الرجل قوم اللي قوم بس الدنيا لك ولا انتقدنا يعني أسرع سميتني يعني يا سيدي لما تيجي بزعفة أنت سيدي يا أسرع زتنا يعني من الناس وليتنا ولا الله النيد بزع النيد مسايز نوري للنشأ مسايز نورو مع أسرع نقومنا كلهم ومبدي بزلو قتيلهم وميلنا ما كده أنا عايز أروح عند ومبدي بزتي عالي ما من دلو زتي تقولها حجي بس يعني خيرنينا بزنا عنا يعني شو سيدي صدق بزنا يفعل بزنا أطول مبدي أدلنا ملي عائلة بيشيل حجينا أنا زي ما حرك يجعل مدز خون هبني إذا أرجعين ما يندا ستنا نخيل تعمل سر عندي أفتخوفي كان عتو أنا بزي أخوني الإسخاب زي أخونا أفتخوفني كنت تقعدت ما تنيرو بتحصل قاعد تلقى ماتو أنا بزي خوفي له أو يجي له الخزان يا محراجة كيف جاي له سلم أبزي الله أبزي زي با ري يبونا أبزي نيم نهولة حياتنا نهولة أبزي له زي أخبر سمع الله تعالنا وقيماتي بدحرك يجينا ولا لا إله إلا الله ما قوم بايت بالي أناس بتسايك هايله صار ودقبة هايله أنا ودقبة كونكم كابز بوتها زي جميل ناس قاعمس حالي إن حمس عن كل تاني أنا تصاوتينا هذا اللي ناس بوتها زي بس مسرة زي ما عندنا عاد ترى تروحونكم مش أهادل
ኣራኸቡን ብረድዩ ሽዑ እንታይነት ናተይ ክትፈልጡ ኢለ እዚኣ ምስ በልኮም ደቂ ሸኺ ኢሎም ነርወይ ኣምፅኦም እውን ይህቡን ንዓይ ዋላ ኣብ መዛግብቲ ስዋኣት ዝተጸንበረ ኣሃድኡ ዝቐበጸ ተወድሃና ኣብ 5 መዓልቲ ምስ ብጸቱ ተራኺቡ ወዮ ኣብ ውሽጢ እቲ ኸበባ ኣታሊሉ ዝተዓራረኾም ሓራይከ እዚ ምሓራይ እምበኣር ኣነ ወንበዴ እየ ኢለ ሾ ንኽትፈልጥ ኢለ ኣነሲ ኣምሓራይ ኣይኮንኩን ኢለ ወንበዴ ካብቶም ክፉኣት ወንበዴ ኢለ ሾ እንጂ ልስጋዕ ሽዑ ኣይኣምነን ጥራይ ታልሎም ይደሎ ይድብል ኣተሓሳስባ ነይሩ ወሸስ ኣጆኻ ኢለ ዋላ ሓንቲ ድመፀካ ነገር የለን ኢለ ድላይካ ጌርካ ኣብ ድላይካ ስጋዕ ዓድኻ ክትከይዳ ናይ ህዝባዊ ግንባር ዕላማ እዚኣ ጥራይ እዚ ምቕታል ዝኻልእ የለን ኢለ ከምዚኣ መሰረት ኣፋልዮ 19 መጋቢት ሩባ ሄካኖን ከባቢያን በወታደራት ናደው መርኣይ ነበሮን ሕፁ ዓዳዩ በዓቱ ስንጭርኡ ጎብኡ ጎልጎሉ ወታደራት ደርግ ዕለቕሊዖም ሞዮም እዚ ግንባር ሄካኖ እዩ ዝብሎ እዚ እሞ ብ360 ዝኸበብና ኢና ንሰሙን أوجز نرى كم زيك أنا لسه قوانفل وندم أنا قوانفل ناخذ أي كنيز إذا فليج إتي نابرو كانوا زو حزم عبلات سراويت نادو النابز حمس كدجن سكفت أزز تكفل سراويت حمسان كلتن نعبي متى ندحنا توقعتنا تخلاخله أبرو كانوا فحن زبالو سراويت نادو زمارخ حدا بطولنا نايبرجيد 4 تنكا كاب مسحاليت كيعزو أبرو كانوا متعودي وزركحه كلايت بطولنا ناي برجيد 4 ناي نقول على 10 كلتن ناب يتعندلت تأتو نتنا يوري بوتاهاتنا نتنا حزو بوتاهاتنا بملو خطا نتابوت نركبها نحن خفت مدو بصراحة يتحكم من خاطين أتي اتوم نايمم لا تسفاز نبرو متادرات درج كاب زخونه اوان لعل تسفؤمنا مهما نيمتيو سحودات سعبتو نكرنك مولق زحسبه نايملو كالا ابيتاوي سراويت درج ناي بوليتيكا حلافي كولونيل افورق واسي حدا خابتوم نكن في مصاودي خسغرو زي كالو لعلو سبه سلطان ايثيوبيايو هوركواسي أبدا العينة زلا تبا أبدا يتحجو زي كورونا فرقواسي زبان نور شعو نحنا حنت أهادو كتكرم إلى مسكدة تركب سلازق وارصت أنا في الساين ركب زعبا أخن دهايك نقبرنا بحد بريخ بوتا تسقيمو هاكو ركب لنا بحد بريخ بوتا وسينا أو مسوس أنا قول حتى بركو بعري هذا جيش سب دك سريع سني في النور ما يصير نيرو دخام نيرو نرجع ريساي فتولو انت خلها قدر ينقلي يقلي تانك قال لك ريسانا بيت كان هذا لا تستر انقلي نجي في دسي ما ينيرنا قال خاب شكوت نيرنا ساتيو مجعت استفاز زريق مالتي كم تنقلت مرخات وين جامو بس انا هذا جيجي فيو بس سأنو خيط أتقامي نير مالتي طول كلات كوردس هيك لني أنا بسبب أوره رايح حجنا نصبيحيتو ممكن بقص كلنا على يتسحل إحنا بقرنا دخلنا مسنبرتنا أبو جمل سقيلنا كساب ترجع كساب مكينا نركب حجنا خيرنا مالتي ورح مقابي تشحنت شعات 180 شومونتن سوفيتان زرات درقون تاريخهم بحفرة زكرو لا ورحة تكون تاريخ زحريا ورحيا دحر خلا ايكوينات عالم مجمر تاوان كولونيل تشرايف يفغنيو نيكولافيتش كولونيل كاليستراتوف يوري بيتروفيتش حلقة مئتي كوفالدين ألكساندر فيكتروفيتش زتباهلو سلسة سوفيتان وتهدراو أماخرتي أب عودو قاف عبت بتقادل تهزباو جنبار تماريخهم حدا دما تقتلو اتوم كم مراخن موتن زملطو 9 سوفيتاويان بمسمر أف عبت كران هاديموم كباب كالهامت مسبوطحيوم كساب كساد مسحاليت زرقح كسجر زي كلمة أوديات واديدو لهم كم زلو فليطوم تبقدميهم زتخفت كتار وق حلنو معريبو تسفام صغرتهم كا مستوما فقدو عدايات هيكانو فحزبلو أشحات وتادرات نادو تحاويسهم تحابو حاموس 17 مقابيت الزنادو كم حسوم كتقع مش جمرة من كتقاتو أبيتا منقست كرملين كبتصح جيزي وسدن
13 ሶቪየታውያን መኮንናት ምስ ወታደራት ኢትዮጵያ ኣብ ጎቦታት ሳሕል ብህዝባዊ ግንባር ተኸቢቦም ከም ዘለዉ መልእኽቲ ምስ ተመሓላለፈ ኣብ መንግስትን ህዝብን ሩስያ ከቢድ ሻቅሎት ይፈጢሩ በቲ ካብ ጎቦታት ሳሕል ነቂሉ ኣብ ቤተ መንግስቲ ክሬምሊን ዝተፈጥረ ነውፂ ከዓ መንግስቲ ሩስያ ኣብ ቅድሚ ገዛእ ህዝቡን ዓለምን መልሓሱ ክሕይኽ ተገደደ ብዘይካ ነቲ ቅድሚኡ ኣሉ ዝብሎ ዝነበረ ወታደራዊ ምትእትታው ብወግዒ ተኣሚኑ ንድሕነቶም ምጉያይ ድማ ካልእ ምርጫ ኣይነበሮን እንግሊዛዊት ጸሓፊት ሚሸል አሮንግ ብዛዕባቶም ንምድምሳስ ናደው ምሉእ ዝገበረ ክንፍ መጻወድያ ዝዓገቶም ክቡባት ወታደራት መኮንናት ሩስያ ተጨባጣ ሓበሬታ ንምርካብ ብቐጥታ ንሩስያ ኣምሪሓ ንውፅኢት መጽናዕታ ድማ ኣብቲ I didn't do it for you ዝብል መጽሓፋ ብኸምዚ ዝስዕብ ጽሒፋቶላ እቲ ክስተት ክሬምሊን ነዊሕ እዋን ዝፈርሓቶ እዩ በቲ ዜና ሰንበደት ሞስኮ ብህፁፅ ሓደ ካብ ጋንጽላ ናይ ምዝላል ንቑታ ባሕሪ ምውፃእ ጭውያት ቅትለትን ምቁፅጻር መሳለጥታት ጸላእን ብዘለዎም ፍሉያት ሓይልታት KGB ዝቆመ ጉጅለ ዳለወት እቲ ጉጅለ ብቕጽበት ኣዲስ ኣበባ ከይደንጎየ ድማ ናብ ኣስመራ ከም ዝዓልብ ተገብረ እቶም ኮማንዶ ኣብ ክልተ ስራሓት ሩስያ ሄሊኮፕተራት ተጻዒኖም ብክልተ ተዋጋእቲ ሄሊኮፕተራት ኢትዮጵያ ተዓጂቦም ናትቶም ኩባት ዝነበሩ በረኻታት ኣምርሑ እቶም ኩባት ሶቪየታውያን ብዘመናዊ መሳርሒታት GPS ዘለዎ ቦታ ምስ ሓበሩ ሓደ ሜጀር የቭጄኒ ሱክሮቭ ዝበሃል ሶቪየታዊ ናይ ተርግእ ክኢላ ዝመርሖም ጉጅለ ሩስያውያን ኮማንዶ ምስ ኣባላት መበል 102 ኣየር ወለድ ሰራዊት ኢትዮጵያ ብምዃን ኣብ ክልተ ናይ መጓዓዝያ ሄሊኮፕተራት ተጻዒኖም ተዳለዉ የሄሊኮፕተራት ውግእ ኢትዮጵያ ተሰንዮም ከዓ ናብቶም ሶቪየታውያን መኮንናት ተኸቢቦምሉ ዝነበሩ ሩባ ሄካኖም ርሑ እቶም ኣብቲ ከባቢ ዘጻወዱ ተጋደልቲ ዓዳይ ምፍታሾም እናቐጸሉ ከዓ ብሃንደበት ሓደ ጭፍራ ሄሊኮፕተራት ኣዝየን ትሒተን ህሩግ በልኦም ሶቪየታውያን ጠፊእን ነይረናኡ ንዓን ክፍትሽ ንኸና ከለና ሰዓት 10 ተኾን ሄሊኮፕተር 4 ይመጻ 4 ምስ መጻታ ሓንቲ ኣዝያ ናባና ትሕት ምስተሓተት ወላ ሓንቲ ግብራ ይፈጥና ኩሉ ፎርቲኑ ከላሺኑ ወላ ብሬን ከላሺኑ ኩሉ ላዕሊ ተኩስ ማለት ተሃርማ ጥራይ ተባብዓካ ሄሊኮፕተራት መጽን ፈትላና ደለ እንደገና ድማ ከባብዚ ዘውላ ተሕታቢና ባይውራና ما ተኩስና ከባና ፍንትቲ ከባና ረሓብ ምስወና ድማ ተኸኽሪና ተኸኽሪ ምስላ እንደጎይና ድማ ሄሊኮፕተር ተቃጺላ ሄሊኮፕተር ምስተቃጸለ ድማ ፊት ተበልና ጃኬት ናይቲ ፖሊስ ጽንሕና ሓደ መሓራይ ድማ ኣብ ረኺባ ሓቲተዮ ኣብ ውሽጢ 3 ደቂቕ ሶቪየታውያን ጽዕና ኸይዳ ንዓይ ድማ ሞታ ኮልዮም ይልና ኣብ ስርሒት ምውጻእ ክቡባት ሩስያውያን መኮንናት ካብ ሄካኖስ ተሳተፈ ኣባል ናይ ሩስያ ኮማንዶ ሜጀር የቭጄኒ ሱክሮቭ ነተን ዘሰነየቶም ሄሊኮፕተር ተወቂዓ ኣብ ማእከል ሑጻ ክትርዕራዕ ዝረኣየለን ሓደገኛታት ዝበለን ናይ ሄካኖ ደቃይቕ ንህይወቱ ሙሉ ኣይርስዐንን እዩ እተን ዓጀብቲ ሄሊኮፕተራት ካብ መሬት ምስ ተተኮሰለን ተሸሪበን እየን እቶም ነቲ ስርሒት ብቐረባ ዝከታተልዎ ዝነበሩ ናይ ህዝባዊ ግንባር ተጋደልቲ ተኹስ ምስ ከፈቱ እቲ ናይ ምውጻእ ስርሒት ፍርሒ ዝዓብለሎን እምብዛ ጨናቕን ተቐይሩ እታ ነቶም ክቡባት ሶቪየታውያን ዝጸዓናላ ሄሊኮፕተር ልዕሊ ዓቕና ብምምላእ ዘጢጣ ስለ ዝነበረት ምስቲ ዝነበረ ኩነታት ኣየር ናይ ምትሳእ ጸገም ነይሩዋ እቶም ኣብቲ ከባቢ ተሓቢኦም ኣብ ራዕዲ ዝነበሩ ወታደራት ኢትዮጵያ ክንማልኦም ናብታ ሄሊኮፕተር ብተስፋ ንጎዮም ክንማልኦም ተልእኾና ስለ ዘይነበረ ግን ብተኹስ ብራኾም እናዓጸድና ተሪፍናዮም ታረምናያሲ በል እናበለት እናንቆልቅለት ንታሕቲ ኣብቲ ማእከል ሩባ ወዲኣ ጎይና ኸድና قدامتان عنداتن دونيرو او بصح تكاصل صنحنا جاكيت نايتي بايلوت كاسم جمر اوسيو دريوا تا جاكيت راي صنحنا هذا وتادر كاصنحنا ابيد على بايلوت بو تا هليكوبتر قال عليبا العلات خيدا انا ابي مني بنا مستقاصلت كيدري ايا العسره حرام روا بفوكس بريت اكلاشي مبصحته ጥምጥም ድምሳስ እዝናደው ኣብ መንጎ ተጋደልትን ጦር ሰራዊትን ጥራይ ዝተወሰነ ይነበራን ኣብ ውሽጢ እቲ ንናደው ክድምስስ ዝተዋደደ መጻወድያ ዝነበረ ህዝቢ ናይቲ ከባቢ እውን ክንዮማይን ስንቅን ምቕባል ኣብ ጎኒ ተጋደልቲ ደቂ ኮይኑ ተዋጊዩ ገለ ካብቶም ኣብቲ ናይ መጻወድያ ኩናት ብህዝቢ ዝተፈጸሙ ቅያታት ኣብ ታሪክ ህዝብታትን ኩናትን ዓለምና ፍሉይ ኩርናዕ ዝሕዙ ክኾኑ ክእሉ እዮም ብረት ዝዓጠቓ ኤርትራውያን ደቂ ኣንስትዮ ንሓደ ምስ ዕጥቁ ዝመፀን በፅሒ ወታደር ኢትዮጵያ ብሓይሊ ብረቱ መንጢለን ኣሲረን ማሪኸንኦ ዝብል መደንጾ ታሪክ ብኻልኣይ ደረጃ እንተዝዝንቶ ንሰማዕ ግርመ በለ ኸውን
ናይ ሽዑ ተጋደልትን ህዝብን ዝምስክሩላን ኣካል ናይቲን እዝናደው ዝሓነቐ መጻወድያ ዝኾነ ኣዴታት ኣይጥሓል ግን ገይረንኦ ቅይአን ካብ ልሳነን ምስማዕ ዝበለጸ ክኸውን ይኽእል እዩ ما استيناه ونبرة كرينا بنا وحقوت التنبرة ده كراي هيا وكوج نودا حتىنا ده حتى تثبت وانت كديجة لبارودة الناس لبارودة كم سنة لكريب هلا تعال وعاشان تي حبل نسيهم بيلا قلنا ينصبطه فرهناه أما إسات صان حتى قروبون ده أما كفوف صان إحنا مثلا من عمل قبل أسالطنا أنا أقول أنا أقول فرهنة تلا وبلن كلا قروبو تنكر مانو ما باكش قط يعني لا كانت لا تم قوة ولا كفوف براقو حمد عدة على دي تقبل لسان خذها ولا جماعة مصر أيوة كديجة لبره نسه وعاش الحبل نسه بلن كرلا أنا مصكو بلا لديه بلا صباتكو بلا لسيت أنا محمد نصف بلا صبطات أذا عاش بلا الحبل بلا نكريت ديو كتلن سدت تقول حق بلا أسرناه حق قروم كل اللي ده أسرنا دول لا صبعناه أسجهر فرها بيرين وحقوها كم سال أسرناه وكملكناه كلها تحت كتأكدا تمام هم بهدلين وناس من كتل لا قبل دول اللي ديهم تطلق وقلسين أتو عثمان إدريس دايعون أكل نايتين نادو زحنق متصاوديا خوينو زتقالسه تقماط هيكانيو نسو بتبعات مصدق عدو بمخان نسراويت نادو بجزا أبرتهم انت اللاي ببترم فاسن كي ترفه يهادنو خبز نبارو جاقانيو احنا من بن وانا قبل بديبهم حكو إناهم أولا عجفرنا قلهم التأكان لبقى شروب بقى دبيها عجفرنا قلهم أنا وحامد على بكيت مرع على الجونة مروب يفرع عنا ولا كلاشين على الجون أول أكل أبو وحتى حكوا لك فقلهم كنا حكوا والله بو أمبلا كرنا في الأصنع يرينا هم فرنا منه سلموا حكوا بيلهم إيش بيلهم وتم دي بقى أفيتهم هني سعر من رسوا طلع أفيتهم دي ودي اللي سعر منهم الأعلى بقى الأعلى بديه موتوا ما يتامتوا بس أنا ما حكوا بقاسنا أبو من دين جيس طلعوا كل العسكري بيلامنا ناس شعبيات وخلاص سلعونا سوق مينا وعسكرنا سوق مينا عش بيلامنا وجنودنا سوق وجيشهم منين بشنخ هيكانون رورا من سعن عريدهم نتنخرن كحلف حيخ زبل زنبرة معبل كعكتوز كالسوز نبرو أبالات زوباو سراويتون أكلنا يتخن في متعودة خوينهم مكيتهم يوم صعقنا يطلع هيد ماسل زنبرة تخيله كانوا تخسات قلب كديب كم زلني تأزاز والتفريم سبعاتي بني قطعة تبقشنا هذا حيلنا يزوا سراويت شحن قال المروحات حجو أو ابتلع علينا وريد له وردينا أبر رورا زباو سراويت عقيتهم موت زحل زنبرة بزح صلاعي ناينقو على أسرة تخلو نخرن كأتو رورا استعاك سراويت قلبت إلنا وانا يمسي بمول زخوابي نازي تزريو مالتي نقو 19 مقابيت كتما فعبت حرام سوطت اتقدماي بمرحنة تزباو جنبار ستوسد سقومتي نتتاخيلا خوينو نسراوي الدرق بزي ملاس اويات كوحت امونغو خلط تحاو تقرق إيرو خواقا ازقني خفل سراوي 52 مردايو تقادلت نايتن ختما فعبت ستوط اصرا اهدوتات اب حرف عبت ابراخم كسبرو عدلا يرخبون نتخفل سراوي نمدحن نابكساد مسحليتهم توقوايوم بقلعون كو حبريت حالفيو نحمسان كلتن حجب ساعة ندحنا هذا بالحاليهو قلطف قلطافي قرد مصنا تربعة بطولاني حدا بطولنا هنا تناي سان حزن هذا برقيدني مفتاح بهال نقر قيد ممسي سلازي اللي تقبرس النقر سلازي اللي حانت بومبات دريوها عسرت امني خاه درو زلك عبد الحريم أما يجرى الشايو تجنبار فريسو وفعبت مسمسين الناس سان حدا مسمسون تشكل شجراتنا نحن نبري مفتاح تركيبه كل راس سان حدا مسمسو تن بوتا تركيبه منا حجي مسترهوت أوي زمس مالتي سقعت زرد أكا كناس نحسل زلنا نحن ينبر عيد أناحيو تابو تقولني أبزي ناي سلسة معلت الليتن معلت نوجع كابزي كلتم 250 وسلسة 100 عام سب ناب سلاسان شو منتن سب وريدنا سلاسان شو منتن إذا أنا ودي شفتا ملكتنا حوش كامالتي أمد مساس الزنادو أستاد 10 شعوة درات درق تقتيلهم نزن مقبار 400 شمونتن تقادل تتسويهم بمتانا كرئة أمولو تسرحيت 26 وتادرات درق نمقتال حدا تقادل يتخفيلو
እታ ኣብ ክንፍ መጻወድያ ዝተመደበ ክፍለ ሰራዊት 52 ዝኸፈለ ዋጋ ምስ ዝረአ ንጥበቡ ውግእን ጸብለልቲ ዓወትን ተጋደልቲ ህዝባዊ ግንባር ኣብ ምድምሳስ እዝናደው ኣጸቢቑ ዘበርኽ እዩ ኣብ ናይ ሽዑ ጸብጻባት ህዝባዊ ግንባር ሰፊሩ ከም ዘሎ ኣብቲ ካብ መዝሓሊት ክሳብ ፈለግ ቀጣይርን ሄካኖን ኣብ ዘሎ ቦታታት ዝዝርጋሕ ኣብ መንጎ ክልተ ሓዊ ኣብ ዝተኻየደ ናይ ተሓናነቕ ውግእ 4661 ወታደራት ደርግ ተቐቲሎም እዚ ኣብ ክንፍ መጻወድያ ዝተቐትለ ሰራዊት ደርግ ንዳርጋ 40 ሚእታዊት ኣብ ሙሉእ ስርሒት ናደው ናይ ዝተቐትሉ ወታደራት ኢትዮጵያ ዘጠቓልል እዩ ነዚ ዓወታት እዚ ንምሕፋዝ ካብ ክፍለ ሰራዊት 52 79 ተጋደልቲ ተሰዊዖም እዚ ንዳርጋ 17 ሚእታዊት ኣብ ሙሉእ ስርሒት ናይ ዝተኸፍሉ ተጋደልቲ ዘጠቓልል እዩ ብምጣነ ክረአን ከሎ ኣብ ክንፍ መጻወድያ 59 ወታደራት ደርግ ንምቕታል ሓደ ተጋዳላይ ናይ ክፍለ ሰራዊት 52 ተኸፊሉ ምስቲ ቪየትናማውያን ተጋደልቲ ኣብ ልዕሊ ሰራዊት ፈረንሳ ኣብ ደንቤንፉ ዘመዝገቡ ዓወታት ብምምስሳል ዝተገልጸ ምድምሳስ እዝናደው ፍናን ህዝብን ተጋደልትን ኣበሪኹ ርጉጽነት ናጽነት ኤርትራ ልዕሊ ዝኾነ እዋን ዘጉልሐ ካብቶም ቅድሚኡ ዝሓለፉ 27 ዓመታት ብረታዊ ቃልሲ ዝተሓፍሱ ዓወታት ዝዓበየ ዓወት እዩ ብዘይካ ሓንቲ ኣምሊጣ ኸረን ዝኣተወት ታንኪ ዕጥቅናዶ ብምሉእ ዓንዩን ተማሪኹን ቅድሚኡ ዝኩሉ ዓመታት ተዋጊእና ዘይሓዝናዮ ኣፅዋር 130 ቢኤም ኣብና ሓዝናዮ بمزح تانكتات تتحزن بمزح مدافع تتحزن تتكوس تحزنا نفنكل كنفنكل زخالنا مجمرتان نادو سلا زفنكلنا هنا نادو مغيره نادو عبعوتي نادو برينا صنت كفيتوي نادو نعتقي زاو سراوت أدلدلوي حيلو خوينوي ኣብ ስርሒት ምድምሳስ ናደው ብዘይካነ ንፋንጦም ሞሊቖም ነብሶም ዘድሓኑ ወታደራት 18000 ሰራዊት ኢትዮጵያ ተቐቲሎምን ተማሪኾምን እዚ ናደው ከም ወታደራዊ ትካል ደርግ ሓንሳብና ሓዋሩን ነበረ ኮይኑ ተደምሲሱ ሰራዊት ኢትዮጵያ ብዕጥቅን ሞራልን ባይታ ዘቢጡ ዳርጋ ኩሎም ኣዘዝትን ሞያውን ወታደራት ናደው ተቐቲሎምን ተማሪኾምን ብሰለልኡ ኣብ ዝቐጸለ ዓመታት ኣብቲ ስርዓት ድኽነት ኣዘዝትን ዓይነታዊ ሰራዊትን ተኸሲቱ እትንናደው እዝ ካብ ምድምሳስ ከድሕን ካብ ኣስመራ ፈኪሩ ናብ ኣፍዓበት ብምምጻእ ንረመጽ ናይቲ ውግእ ዝሰሓነ ብርጋደር ጀነራል ውበቱ ጸጋየ ካብቲ መትሓዚ ዝሰኣነሉ ኩናት ሃዲሙ ኣብ ከባቢ ቀልሃመት ምስ በጽሐን ነቲ ብክንፍ መጻወድያ ዝተዓጽወ ጽርግያ ኣፍዓበት ከረን ክስንጥቆ ከም ዘይክእል ምስ ተረድኦን ሰራዊቱ ራሕሪሑ ብገመል ተጻዒኑ ብጎቦታትን ስንጭሮታትን ብምህዳምዩ ንስክላ ህይወት ኸድሕን ኪኢሉ ንሱ ስርዓት ደርግ ንኹነታት ምድምሳስ ናደው ከጻሪን ዝመዘዞ ብሸውዓተ ሰባት ንዝቆመ ኮሚቴ ኣብ ዝሃቦ ቃል ነቲ ዘስካሕ ኮሖ ደምሳስ ውግእ ብዘይሕብእብእዩ ብኸምዚ ዝስዕብ ገሊጽዎ ኣነ ድራሻይ ኣብ ላዕሊ ዝገለጽኩ ነዞም ብናይ ግእዝ ኣቆጻጽራ ዕለት 8780 ኣብ ግንባር ናደው እዝ ንዝተኸስተ ኩነታት ከጻሪ ናይ ዝቆመ ኮሚቴ ኣካቢን ጸሓፍን እዚ ስዕብ ቃለይ ይህብ ኣለኹ እዚ ጸላእ ኣብ ግንባር ናደው እዝ ዝፈነዎ መጥቃዕቲ ቅድሚ ሕጅብ ክፍለ ሃገር ኤርትራ ገይርዎ ብዘይፈልጥ ንኹሎም ብርጌዳቱ ሰሊፉ ይካይድዎ ከምዚ ዓይነት ስልትን ከበባን ርኢየ ይፈልጥን እየ ጸላኢ ኣሎ ዝበሃል ዓቕሙ ስለተጠቕመ እዩ እቲ ግንባር ክፈርስ ክኢሉ ምድምሳስ እዝ ናደው ንስርዓት ደርጋ ኣብ ከቢድ ጭንቀት ዝሸመመ ስርሒት እዩ እዚ ምሉእ ምስ ኣፅዋሩ ዝሓቆቆ መራሒ ናይቲ ስርዓት ኮሎኔል መንግስቱ ኃይለማርያም ነቲ ኣብ ልዕሊ ሰራዊት ኢትዮጵያ ዝወረደ ከቢድ ስዕረት ክጻወሮ ይካለን ንመጀመርታ ግዜ ብቓልዕ ብስዕረት ሰራዊቱ ተኣሚኑ ህዝብን ሰራዊትን ኢትዮጵያ ይጥፍኡ ዶ ንጥፋእ ክብል ንህዝብን ሰራዊትን ኢትዮጵያ ናብ ዝገደደ ህልቂት ዝሸመም ንዓቕሊ ጽበት ሕቶ የቕሪቡሎም ብታምኑም ባታምኑም በቁም ሞተናል ይጥፉ ወይስ ንጥፋ ነው ጥያቄው መንግስቱ ኃይለማርያም አይተጋገየን ልክዕ ሕቶ ይሓቲቱ ቅኑዕ ግብራዊ መልሲ ክወሃብ ግን ጊዜ ወሰደን ድሕሪ ምድምሳስ እዝናደው ዝኽየድ መገዲ ዓወት ክነውሕ ከም ዘይኮነ ልዕሊ ዝኾነ እዋን ዝተኣማመኑ ህዝቢ ኤርትራን ሰውርኡን ፀሓይ ናጽነቶም ከብርቑ ንቕድሚት ዓቕሚ ሰቡን ኣፅዋሮን እናንቆልቆለ ፀሓዩ ተዓርብ ዝነበረት ስርዓት ደርግኻ ፍጥነት ጥፍኣቱ ልዕሊ ዝኾነ እዋን ይቀላጠፍ ምንባሩ ናይ ቃላት ሕቶን መልስን ዘድልዮ ይነበረን ሱሩስን እዋን እቶ ወራራት አልሚስካ ጨቢታ ነጥፍቶ በክሶ ንርዓወት ኮይኑ እቶ ወራራት አልሚስካ ጨቢታ ነጥፍቶ በክሶ አንተ ለምግዳ ወናን
ستالين أورغان مدفع 220 كلتناي 230 تانك تعجبك منك درجك قدم كان يدفروها مستخلاشنك قدم كان يدفروها مستخلاشنك